ሕደጋ ሃይለ ንዕበል ቦታ ክሓዚ ሕፅር ዝበለ ዕላል ኣለዋ። ከምዛ ናይ መርሃዊት ከዓ ፅን ኢልኩም ተኸታተልዋ። ሕራይ፣ ብፀይቲ ሕደጋ ከመይ ኣለኹም? መጀመርያ ማይክሮፎን ኣቕርብ ኣብልያ። ፅቡቕ። ደሓን ደለኺ? ደሓን። እንታይ ተዕልልና? ናይ ሰውራ ታሪኽ ነዊሕ እንድዩ። ከምቲ ኩሉ ግዜ ኣብ መደብ ሳይዳ ንተጋደልቲ ዝብለን ነዊሕ እዩ። ፀዊኻ እውን ብሕፅር ዝበለ ዝውዳእ ኣይኮነን። የግዳስ ንመዘኻኸሪ እቲ ሓያል ዝበሃል ናትኪ ይኹን ኣብ ከባቢኺ ዝረኣኽየን ወላ ብወረ ዝሰማዕክዮ እቲ ጽንዓት፣ ተጻዋርነት፣ ጅግንነት፣ ሽግር ናይ ምብዳህ ተጋደልቲ ደቂ ኣንስትዮ ኣሕፅር ኣቢልካ ዕልል። ሕራይ ናይ ብምሉኡ ክዝከር ተኾይኑ ብርቱዕ እንድዩ። ቁሩብ ቁሩብ ጫፉ ጫፉ ልዒልካ እዩ ክከኣል ዘለዎ። ሕራይ። ኣነ ካብ መጀመርታ ክፍለ ሰራዊት 61 እየ ነይረ። ካብኡ፣ ብደባይ ተበጊሸ እስካብ ዓዲ ማእለል በፂሐ። ዓዲ ማእለል ከዓ ካብኡ ተኽሊን ምስ ከድኩ ንኸበሳ እየ ወፂአ። ተጠዊና ንሳሕል ኣቲና። እቲ ጸገማት ከጓንፈካ ተኾይኑ ግን ኣብ ዝኾነ ኩናት ዲኻ ትኣትዎ፣ ኣብ ዝኾነ ጉዕዞ ብዙሕ እዩ። ካብቲ ብዙሕ ጫፈ ጫፉ ንኣብነት እዛ ድበልኩ ካብ በዓል ሳንዳሽና ተበጊስና ሓንቲ ብፀይቲ ጽቡቕ ተሕፋና ነበረት። ጥንሲ ዳሓዘት ምሳይ ተጓዒዛ እዚ ጸገማት እዚ ከጋጥማ፣ ብዙሕ ኮለል ኢላ ማለት እዩ። ኣብ ኩናት ክኣቱ መስዋእቲ ክረክብ ዝበሃል ኣተሓሳስባ እያ ሒዝዋ እሳ። እዚ ኩሉ ጥንሲ ሒዛ ኣብ መንጎ ሽዑ ኣብ ጥንሲ፣ ኣብ ሕርሲ በፂሓ ሓቢራ፣ ከይፈተወት ሓቢራቶ። ሓቢራ ከተብቅዕ ግን ኣብ ኩሉ መዓላ ኣይበፅሐትን። ሕርሲ ተታሒዛ ትሃዱ ከላ ኣብኣ ሕርሲ ተታሒዛ ንሕክምና ምስ ከደት እቲ ቆልዓ ተጎዲእዋ ኣብ መገዲ። ካብኡ ከማን ኣይተሓለለትን። መፅያ ብውዒታ ምሳና ትቃለስ እያ ነይራ። እናተቃለሰት ተባፂዓን ኣቢላን ኣትያ ኣባና። ድሕሪኡ ተኽሊጥ ዓዲ ማእለል ፈሊና ምሳ። እዚ ዘባይ እዚ ምስ ተጓዓዝና ክሳብ 9 ወርሒ ነብሰ ጾር ኣብ ድፋዕ ነይራ። እዋ። እሳ ድያ ሓቀይ ካብ ነብሰ ጾር እየ ኢለ ዝነግሮምስ ህይወተይ ምጥፋእ ሕሸኒ። እዋ። ሕጂ ብቲ እስኪ። ግዜ ክትሓርስ ኢላ ምስ ሓሰበት፣ ምስ መጻ ሕርሲ፣ ጸልማት ኣብ ተሽክል ምስ ደቀስና፣ ሕጃኒ ኸይዳ፣ ክልተና ኢና ነርና መስርዕ። ሕጃኒ ኸይዳ ንበረኻ፣ ኣብቲ ጎልጎል ኮፍ ኢላ፣ ኮፍ ኢላ ምዃን ምስ ኣብያ፣ ንዕናይ ለባሕ ኢሉ መለሸ እያ። ብረት ከተግድፈኒ ወጠጥ ኢላ፣ ነብሳ ክተጥፍእ። ኣነ ኸዓ ከሊአ እያ። ከሊአ እያ፣ ተመሊስና ቦታና። ኣብታ ምስ ተመለስናላ ወዲቓ፣ ሓፍ ኢላ ንላዕሊ ወዲቓ። ምስ ወደቐት፣ ሰኪሞም ሕክምና ወሲዶም። ካብቲ ታሪኽ ናይ ብጾትና ብዝያዳ እዚ ክዝክር ክዝረበሉ እንደለዎ እዩ። ሕጂ እዚኣ ሓርሻ፣ ወዲቓ ስለ ዝኾነት ቆልዓ ተጎዲኡ ከይዱ። ሓውያ ኸ ቀልጢፋ መፅያ ድማ ምሳና። ኣብ ድፋዕ ኣቲና ከለና፣ ኣብ ሬሳ መሓራይ ሒዝና ከለና ድፋዕ ከ እንታይ ድበሃል ኮይኑ፣ ሓይማ ጋሚ ሒዝዋ። ተመሊሻ እናወጠለን ሓውያ። መቕፃዕታ ወዲኣ ኣትያ ተጋዲላ። እቲ ምቕፃዕ እንታይ እዩ? እቲ ዘይምንጋራ፣ እቲ እዎ፣ ቆልዓ ኩሉ። ከምኡ እዋ፣ እቲ ምቕፃዕ ሕጂ ክትነግረሉ ደይደለየት ኣብ ኩናት ኣትየ ስዋእ ዶ ኾን ዝበሃል ኣተሓሳስባ እዩ ንዓኡ ክንገርዋ። ኣብ መጠረስታ ነብሳ ጎዲኣ፣ ዕሸላ ጎዲኣ እሳ። ዝኾነ ግን ነብሳ ወፂኣ። እንደገና ከማን ተወዲባ ተጋዲላ ሃለያ። ሕራይ። ተቆረፀት የለን። ይሕደጋ ካልኣይቲ መድፋዕ እጂ ነርኪ ኩሉ እዋን። ሕጂ ኣብ ከምኡስ እንታይ ጸገም የጋጥመኪ ነይሩ? መድፋዕ እጂ ኣብ ዓፀፀር ዳኣ ተኸላ ሕጂ ካልኣይቲ መድፋዕ እጂ ኣትየ። ምስኡ እንዳቕረብኩ ከለኹ ንዓይ እቲኣ ሸሪጥ እቲኣ ኣምፅለ ኢሉኒ ክስዋእ መረጫ ስለ ዝነበሮ ግደፍ እንዳልኮ ኣብታ ብረት ካብ ዓባይ ብረትሲ ናብ ብሬን ካላሽን መልሾም። ወዲ ሃብተ ዝበሃል ብከምዚኣ ተፈሊኒ ተሃሪሙ ተሰዊኡ ኣኽሊ። ደሓስኮም ክልተ መድፋዕጂ፣ ሰለስተ መድፋዕጂ ተሰዊኦም ኣለዉ። ንሶም እንዳተጓዓዝኩ ኣፍዓበት ዳእተናላ ተስፋይ ዝበሃል ካብ ጎነይ ተፈልዩ፣ በታ ብረት እቲኣ ግን ብኢደይ ሒዘ ክትኩሰሎም፣ 18 ኣምሓሩ መጺኦም ንክትኩሰሎም እንዳልኩ መራሕ ጋንታ ረጊጭኒ ኢደይ። ኩሎም ተማሪኾም ኣብኡ ኣለዉ። በቃ ተስፋይ ተሰዊኡ። ካልእ እንታይ ጸገም ኣሎ? ደቂ ኣንስትዮ፣ ማሕበራዊ፣ ካልእ ባህርያዊ ሽግራት ኣሎ። ደቂ ኣንስትዮ ብዘይካ ኣብ ኲናት፣ ኣብ ማእቶት ወይ ካልእ ንጥፈታት ትውስኽዮ ተለኪ? ኣብ ኩሉ፣ ኣብ ኩሉ ኣሎ። ኣብ ጉዕዞ ክንከይድ ከለና ሕጂ ፔረድ መጺእወን ይፍሕፍሓ። ይመልጠን እዩ። ናይ ግድን ብራሾ ማይ ሂብካ ኢኻ ተተዓርቐን እምበር፣ ብርቱዕ ጉዕዞ እዩ ዘለና። ካብ ሰሜናዊ ባሕሪ ማርሳ ተኽላይ በጺሕና ሓደ ግዜ ብእግሪ፣ ለይቲ እዩ ሕሰብ፣ ሕሰብ እዩ። እሱ ግን ይሃስየን፣ እቲ ጉዕዞን ረስንን ኣለዎ፣ ሙቐት ኣለዎ፣ ይመልጠን። ብዙሓት ኣለዋ ከምዚ ዝኾና። ኣብ ማእቶት ከ ከመይ? ኣብ ማእቶት እንተ ደኣ ኮይኑ ብዙሓት ንሳተፍ ኢና። ካብ ንሳተፉ ኣብ ድፋዕ ክንድይብ ከለና፣ እዚ ዓብ ገረብ ክንስከም ከለና፣ ካብ ብጾትና ኣይንተርፍን ኢና። ኣብ ማኪና ምርጋፍ ተኾይና ከማን ከምኣ። ኩንታል ንኣብነት ተሓቢእኻ፣ ከይረኣዩኻ ተሸፊንካ፣ ኩንታል ተሰኪምካያ ትኸይድ ኢኻ። ጸገም የብሉን። እንተ ደኣ ክምኩተ እየ፣ ክስከመ እየ ትብል ሓሳብኒ ኣእምሮን ሒዝካ ናብኣ ጥራሕ ኢኻ ተድህብ፣ ናብታ ዝደለኻዮ። ሕራይ ይሕደጋ፣ ምግዳልኪ የጣዕሰኪ ዶ? ተዘይከይድ ነይረስ ዝንዝን ምኾንኩ ትብሊ ዶ? እንታይ ይስምዓኪ ሕጂ? ድሕሪት ተመሊስኪ ክትዝክርዮ። እወ፣ ኣይጣዓስን እየ። ኣነ ብሕክምና ኢለ እየ ከይደ። ባዕለይ ከይደ ከ ባዕለይ ዓጢቐ። ኣይጣዓስን እየ፣ ዋላ ሓንቲ ኣይጣዓስን። ከመይ ባዕልኺ ከይድኪ ባዕልኺ? ሕክምና ማሕበረ ጉዳይ ወሲዶምኒ ንሳሕል፣ ተሓኪመ ከኣ ዓጢቐ። ዓጢቐ ድማ ሓይልታት በጺሕኒ። በቲ ዝደልዮ። ክፍልታት ኣይፈቱን እየ ነይረ፣ ሓይልታት እየ ዝጓዓዝ ነይረ ምባል። ሓይልታት ትፈትዊ ነይርኪ? እወ። ንፍዕቲ ተጋዳሊት ነይረ ዶ ትብሊ? ብጾተይ ይበሉ ንሳ፣ ኣነ ክብላ ኣይክእልን እየ፣ ብጾተይ ይበሉኒ። ብጾተይ ይበሉኒ። ኣነ ወገነይ ክብላ ክእል እንድየ። ምስቲ ብዙሕ ሽግራትን ኣጋጣምታትን ዘጋጥመካ፣ ዝያዳ ከኣ ብጾትካ እዮም ዝፈልጡ። ከመይ ነይረን ደቂ ኣንስትዮ ኣብ ኲናት? ብጾተይሲ ብዛዕባ ናተን ዝጠራጠሮ ኣብነት የብለይን። ምስቲ ምንኣስካ፣ ምስቲ ጸገምካ ኩሉ ክተሓባባኻ ስለ ዝጓዓዛ ምሳኻ ጽቡቕ ኢና ነርና። ከም ዝብለኪ ግን ኣብ ኲናት ንኣቱ ነትርፍ ኣነ ኣጽረሮም እየ ነይረ ክብለኪ። ኣጽረሮም? ባዕለይ ክብለኪ። ምኽንያቱ ኣብ ዝኾነት ኲናት ኣትየ ካብዚ ኩሉ ከርተት ደልኮ ሰለስተ ግዜ እየ ተወጊኤ። ካብ ምሉእ ዝኸርተትኮ። ውጉኣትን ስውኣትን ግን ብዙሓት እገድፍ። ሽዑ ከም ሳጓ ኣጽረሮም ኢሎምኺ። እሳስ ትተርፍ ኣላ ማለት፣ ዋእ፣ ቋዕ ተረፍኪ ደሓን። ስጋብ ባዲሎና ፍራዛን ተጸዊዕና ጓል እዩ ስለ። ሓደ ግዜ ተሰዊኣ ተባሂልኪ ክቐብሩኺ ተዳልዮም? እዋ። ከመይ ኢልኪ ደኣ ካብ መቓብር ተሲእኪ ጓለይ? እስከ ንገርና። እንታይ ያሳ መሲልኪ፣ ሕጂ ካብ ውሽጢ ጸላኢ ጊንዳዕ እንድየ ተሃሪመ። ን3 ሰዓት ተንፊሐ ኮየ ወጺአ። ብበጠበጥ ኣካይዳ ገበል ገይረ ወጺአ እያ። ኣብ ማእከል ዕፉን ስለ ዝነበርኩ ግን፣ ዋላ ድመጸ ደመጸ ጸላኢ በጥ ኢለ ስለ ዝሓለፍኳ፣ ዋላ ሓንቲ ደም ወዲአ ስለ ዝወጻኹ ግን፣ ኣብ ኢድ ብጾተይ ምስ በጻሕኩ፣ እሳቶም ደም ስለ ዝወዳእኩ፣ መይተ እያ ኢላቶም ተሓኪም። መሐከሚ የብለይን ኢላ፣ መይታ እያ፣ መሐከሚ ከኣ የብለይን ምስ በለቶም፣ ነጸላ ኣንሶላ ሓዳስ ኣብዛ ነብሰይ ነራ ኣውጺአ ሂበ ሓኪመኒ። ሕጂ እልፍጅን ምስ ኣስተዩኒ፣ ብዙሕ ምስ ተዛረቡ፣ ኣነ ማይ ጸሚኤ እምበር ዋላ ሓንቲ ኣይኮንኩን ኢለ። እታ ጉድጓድ ተዃዒታ ኮፍ ኢሎም ኣለዉ፣ ይጽበዩ። ሓንቲ መስርዕ። ኣነ ግን ማይ ጸሚኤ እምበር ዋላ ሓንቲ ኣይኮንኩን ኢለ። ኣምጺኦም ማይ ምስ ኣስተየኒ ብድድ ኢለ ከይደ። እዚኣ እንተ ዘይተውጽእ ግን? እሳ ተደይትወጽእ ደኣ ኣብኡ ምተረፍኩ። ሓንቲ ብጸይትና እውን ትንፋሳ ኣይረኸቡን፣ ምንቅስቓስ ኣይነበራን፣ ብብርቱዕ ተሓሪማ ድርቕ ኢላ፣ ክቐብርዋ ጸኒሖም ክኖ ክትስዋእ ኣይትኽእልን እያ ኢልኪ ዝፈሓርክያ ኣላ መስለኒ። እሳ ስታይ እያ። ቸስት ህርምቲ እያ ምናልባሽ። ኣብ ስታይ ከማን ተዛሪብሃላ ነራ። ተዛሪብሃላ ነራ እሳ። ጓል ወልደኣብ እያ ትበሃል። ኣብዚ ናይ ውጉኣት ንመላለስ ነርና፣ ኣብዚ ናይ ደምበላስ። ኣብኡ ሕጂ እናተጓዓዝና ከለና፣ ክልቴና ኢና ካብቶም ገደይም ንበሃል ንመላለስ ነርና፣ ሓደስቲ ነሮምና። እዚኣ እንዳኸደት ከላ ቀቢሮማ። ቀቅድመይ ከይዶም ቀቢሮማ። ሕጂ ጓል ወልደኣብ ከዳ ኢለዮም፣ ምጽእ ኢለ። ጓል ወልደኣብ ደኣ ከምዚ ኮይና ከና እንዲና ከምዚ ገርና፣ በል ንፍሓራ ኢለዮም። ፍሒርና ኣውጺናያ። ኣውጺናያ፣ ባሬላ ምስ ገበርናያ፣ ተሲኣ ከይዳ። ሕጂ እቶም ደቂ ሓደስቲ ስለ ዝኾኑ፣ በዛ ክሳደይ ሒዞም፣ በጃኺ ከይትነግርልና ኢሎም። ኣይነግረልኩምን ኢለዮም። ዛረበላ ኣለኹ ሕጂ። ነግረላ። እሞ ካልእ ትውስኽዮ እንተዘየሎ ወዲእና ኣለና። ብኣጋጣሚ መደብ ሳይዳ ዕድል ክበኪ እንታይ ክትብሊ ባህ እብለኪ? እንታይ እሞ ኣነስ፣ ከምቲ ናብራ ዘለናዮ ከርተት ኢልና ብጽቡቕ ንኸይድ ኣለና። ዋላ ሓንቲ ዋላ ካብ መንግስትና እዚ ጸጊምና ኢልና ስለ ዘይንጓዓዝ ብሓቦ በቲ ናይ በረኻና ንጓዓዞ ስለ ዘለና ሰላም ኢና ዘለና። ጽቡቕ ኣለና እብል። ደቂ ኣንስትዮስ እምበር ዕሚም ኣይንብልን ኢና ዘላ። ሕራይ። የቐንየለይ፣ የቐንየለይ ብጸይቲ ሕደጋ። በሉ ቦታኣ ክትምለስ ድሙቕ ጣቕዒት ነሰንያ። ናይ መወዳእታ ጋሻና፣ ተጋዳሊት ኣብርሀት ዘርኣይ። ክልቲኤን ሰብ ምርኩስ እየን። ሕራይ ብጸይቲ ኣብርሀት፣ ስለቲ ዝሃብክኒ ዕድል ብጣዕሚ እመስግነኪ። ደሓን ዶ ከለኺ? ኣነ ኣመስግነኪ እምበር። እንቋዕ ደሓን መጻኺ በሊ። ሕራይ ኣብ መደብ ሳይዳ ኢና ዘለና። ከም ኣቐዲምና ዝበልናዮን ከም ትፈልጥዮን 81 ኢኺ ተሰሊፍኪ። ምስ እንዳ 96 ከኣ ነይርኪ፣ ክፍለ ሰራዊት 96። ናትኪ ይኹን ብቐረባ ትፈልጥየን ደቂ ኣንስትዮ ጅግንነተን ይኹን ካልእ ምስክር ዘለኽስ እስኺ ኢኺ። እስኪ እንታይ ትብልና? እንታይ ተዘንትዊ? ሰፊሕ እንድዩ፣ ደሓን ተን ቀንዲ ክንዛረበለን ንኽእል ኢና እዚኣተን እትብልየን ንሰን ኣስምዕና። የቐንየለይ ማና። ቅድም ቅድም እታ ናይ ሳይዳ ኩሉ ግዜ ዝሪኣ ዝነበርኩ ናይ ብሓቂ ርእየያ ኸዓ ሕጂ። ኣነ ግን ናይ ብሓቂ ደቂ ኣንስትዮ ሓያላት እየን። ኣብ ገድሊ ኹን ኣብ ዝኹን። ብዝያዳ ብዝያዳ ግን ኣብቲ ኩነታት ዝነበራ ወይ ከዓ ኣብቲ ገድሊ ዝነበራ ክጠቅስ ተኾይነ ብዙሕ እዩ። ሽግር ደቂ ኣንስትዮ ብዙሕ እዩ። ሕጂ ምስ ከምዚ ሲ ምናልባት ኣነ ብፍላይ ብፍላይ ተሳተፍክወን ኣብ ናይ ሰሜናዊ ሳሕል ናይ 84 ካብ ቀብሮት ስጋብ ማርሳ ተኽላይ እዚ ኩሉ ጎልጎል እዩ። ስጋዕ ኣውገት ትበጽሒ ሙሉ ለይቲ እዩ። እዚ ደቂ ኣንስትዮ እዚኢተን እናተፋሕፈሓ ኣለዋ ኣብ ህይወት ገሊአን፣ ገሊአን ከኣ ትሰዋ። ሕጂ ምስ ከምዚ ዕጥቂ 300 ዓጢቐን እዚኢተን እንዳተመልጠ ጎልጎል እዩ ጫሕደለ፣ ሕጻ እዩ። ኣውገት ወገግ ክብል ከሎ ኣቲና። ሓንቲ ደይትርስዓኒ ንእሽተይ እያ፣ ከምዘን ንኣሽቱ ሕጂ ደለዋ ቆልዓ እያ። ምናልባት ቅድሚያ ኣነሲ ናይ ዓመት 2 ዓመት እየ ገይረ ምስኣ ኣብኡ ጸኒሐ እያ። ኤርትራ ሽማ ሓደ መራሕ ሓይልና፣ መራሕ ጋንታና፣ ኢትዮጵያ እየ ሽመይ ምሰለቶ፣ ኖ፣ ኤርትራ ኢኺ ሽምኪ፣ ድሕሪ ሕጂ ብኤርትራ ክትጽውዒ ኢልዋ። ህጻን እያ እታ ቆልዓ። ብኣ ተሰይማ፣ ኣብታ ኣውገት ክንበጽሕ ግን ሓዳስ ብምዃና፣ ምስኡ ከኣኒ ሓይሊ ናይተን ኣብኡ ዝጸንሓ፣ ምናልባት ክትመጽእ ከለኻ ሓደስቲ ኮንካ ሞራል መን እዩ ድህበካ? እተን ኣብኡ ጸንሐን ሞራል ድህባኻ። ኣጆኽን ድብላኻ። ናህና ሰኒቓ እዛ ቆልዓ እዚኣ ዕጥቂ ዓጢቓ ኣብኣ ወገግ ክትብል ኮላ ብኣርብጂ ተሃሪማ። ብኣርብጂ ተሃሪማ ልክዕ ቁሩብ ትንፋስ ስለ ነበረታ ግን ኣጆኹም እንዳለት ከይዳ። ሓደ ካብዚ እተን ደቂ ኣንስትዮ ድመጻ ይምጻ ልክዕ ምስ ደቂ ተባዕትዮ ደሪግካ ክትከይድ ከለኻ ብዙሕ ደጓንፈካ። ከምቲ ቀዲማ ትብሎ ዝጸንሐት ናይ ባህሪ ኣሎ፣ ናይ ገለ ኣሎ፣ ክዳን ክትሰፊ ሙሉእ መዓልቲ ኢኻ ትውዕል። ሕጂ ምስዚ ከቢድ ጾር እዩ ንደቂ ኣንስትዮ ነይሩ። ከም ካልእ ኣብ ሰላሕታ ሓንቲ ዘውዲ ጓል ግሩም ንብላ እቲ ኩነታት እንዳሓለፍክዎ እየ ዝኸይድ ዘለኹ ንክሓጽር። ልክዕ እቲ ኩነታት ዝተርፍ ተሪፉ፣ ድስዋእ ተሰዊኡ። ኣብ መወዳእታ ምስ በጻሕና ሓልሓል ጥቓ ክንቀርብ ከለና እቲ ቦታ ኣይንፈልጦን ኢና፣ ካብ ሰሜናዊ ሳሕል ኢና መጺና። ሕጂ ዘውዲ ድብልዋ ትውጋኣና ኣብኡ። ምስ ተወጋኣና ተወጊኣ ደላ ኢና ንመስለና ነይሩ፣ እሳ ግን ተሰዊኣ እያ። ቁሩብ ደፊኤናና ካብታ ቦታ ዝነበርናያስ ቁሩብ ድፍእ ኣቢለናና፣ ቁሩብ ኣንቆልቁል ኣቢልና ነይርና። ወዲ ጎበዛይ ግን መራሕ ሓይልና ነይሩ። ዘውዲ ተሪፋ ኣላ፣ ግድነት ክትወጽእ ክትክእል ኣለዋ ኢሉ ብግዴታ ክትወጽእ ክትክእል ኣለዋ። ኩላ ብፍላይ እተን ደቂ ኣንስትዮ እንታይ ከም ዝገብርኣ ኣይፍለጥን እዩ። እሳ ስውእቲ እያ። ካብዚ ንሕና ደፊእና ምስ መጻናየን ግን ካብዚ ክዳን ኣውጺኤና እየን ጸኒሕናና። ዕጥቃ ፈቲሐን ክዳን ኣውጺኤና ጸኒሕናና። ናይ ብሓቂ ስምዒት ሒዝና። እተን ደቂ ኣንስትዮ ወዲ ተባዕታይ ዶ ተኾንኮም እዮም ገበርዎን። ጓል ኣንስተይቲ ብምዃና ግን እቲ ጭንቂ ናህና ኣብ ዝኾነ መከራ ስለ ንኸይድ ክዳና ኣውጺኤን ካልእ ክገብራ ዝፍጽማ ዝሓሰብኦ ኣርኪብናየን ግን እዛ ሰብ እዚኣ ኣብ መቓብራ ኣብቲ ክቡር መቓብራ ኸኣ የእቲናያ። ምስ ከምዚ ኩሉ ከቢድ ነገር ኣብዚ ሳልሳይ ግንባር ደብዓት ጽገ ሽማ ኣነ ሓዳስ ኣትየ። እዛ ሰብ እዚኣ ከኣኒ ረጓድ እያ፣ ገጃፍ እያ። ካብተን ናይ ካምቦድያ እያ። ሽዑ ግዜ ካምቦድያን ቬትናምን እየን ጸኒሕናኒ ኩለን። እተን ኣለዋ ድበሃላ ተጋደልቲ እየን፣ ገጀፍቲ እየን። ጉልብትና ኣለወን፣ ዕጥቀን ኩሉ እዩ ዝስሕበካ። እቲ ተጋዳላይ ድኾነ ሓድሽ ዝመጸ ወዲ ኹን ጓል እሰን እየን ድጉስጉሳኻ ካብ ወዲ ተባዕታይ ንላዕሊ። ንዐን ኢኻ ትኣምነለን። ካብ ወዲ ክጉስጉሰካ ጓል ኣንስተይቲ ክትጉስጉሰካ ኢኻ ትፈቱ። ምኽንያቱ ኣጆኻ ትብለካ። ተኹሲ ደብዳብ እንተልዩ ጸገም የለን ኣብዚ ጥራይ እቶ እብላኻ። ሕጂ እቲ ሕልና ናተን ኢኻ ትወስድ። ዋላ ካልእ ሓሲብካ ጸኒሕካ ናተን ኢኻ ትወስድ። እዛ ሰብ እዚኣ ግን ኣብ ማህጸና ድቂ ኣሎ። መጥቃዕቲ ሃንደበት ተበገሱ ተባሂልና፣ እዛ ታባ ብሉሕ ትበሃል በዓል ጀማል ገለ ድረኣዩላ ቀዳምነት ንሕና ኢና ፈቲንናያ። እንዳ ኣርባዕተ፣ እንዳ ኣርባዕተ ሰለስተ ንሕና ኢና ፈቲንናያ። ተፈቲና፣ እቲ ቦታ ከምዚ ናይ ቦታና ናይዚ ዓድና ፈርከሽከሽ ዝብል ሓመድ ልክዕ ከምኡ እዩ። ሸተት ሸተት እንዳለ እዩ ዝኸይድ። ኣብቲ ፍርቂ ጎቦ ምስ በጽሐት ሓንቲ እሳን እቲ ምኽትል መራሒ መስርዕናን ኣብኣ ወዲቑ። ክልቲኦም። እዛ ሰብ እዚኣ ኣብ ማህጸና ድቂ ኣለዋ። ዝነግረላ ግን የለን። ኣነ ጓል መስርዓ ምዃነይ ግን እቲ ዕጥቃ እንታይ ትገብሮ? ገጃፍ እያ። ሓውሲ ፈተኽ ተብሎ። ዋላ ክትጓዓዝ ከላ እዚ ከይተራ ነዚ ትፈኸፍቶ። እቲ ሕማላ ጥራይ ትገብር። ጽገ፣ እንታይ ኮንኪ ደኣ ከምኡ ትገብሪ? እንታይ ኮንኪ ደኣ ኣይትዓጥቅዮ እብላ። ኪዲ ቆልዓ ኢኺ ስቕ በሊ ትብለኒ። ኣብ መጨረሽታ ደሓን ኣይትንገሪ ጥራይ እምበር ብዛዕባ ሞዴስ እዩ መጺኡ። ሞዴስ ተቐቢላ ሂባሃኒ ንዓይ። ንመጀመርያ ሽዑ ጀሚርኒ። ዓቕለይ ጽብብ ኢልኒ። ንዓይ ሂባሃንስ ብኸምኡ እየ ዝፈልጥ ኣነ። ንምንታይ ደኣ እሞ ንዓይ ትብል? ንዓኺ ከ ኢለያ። ንዓይሲ ይመጸንን ኢላሃኒ። ሕጂ ምስ ከምኡ እቲ መራሒ መስርዕና ስለ ዝፈልጥ ነበረ ግን ንጽገ ዝኾነ ነገር ማይ ከይተውርድዋ ተባሂሉ። ከይትወርደልካ ኣይትወርደልካን እያ። ከም ዝብሎ ጽንሓ እዩ። ኣይትኸይድን እያ። ንደጀን ኢላስ ኣይትኸይድን እያ። ሕልና ኣሎ። ሓዲገዮም ድየ ክኸይድ ክትብል እያ። ምስ ከምዚ እዛ ሰብ እዚኣ ኸኣ ኣብኡ ተሰዊኣ። ሕጂሲ ናይ ደቂ ኣንስትዮ ነገርሲ ብጥኑሳተን ኣይንኸይድን እናብላ፣ ተወጊኤን ኣይንኸይድን እናብላ። ኣብ ሮራ መንሳዕ መጨረሽታ እግረይ ተሃረምኩሉ ኣባዲት ሽማ ቸስቲ ተሃሪማ። እዚ ኩሉ እቲ ድውጋእ ምስ ተወግአት ስዋ ምስ ተሰውአ ንእሽተይ ሳንጣ ናይ ቀዳይ ረድኤት ነይራሃኒ። ወዲ ጎዘይ ሓክምዮም ኢልኒ ሕክሞም ነይረ። እቲ ናይ ሓኪም ጋንታና ነቶም ደዓበዩ ሕክም ነይሩ። ይሕክማ ነይረ። ኣብዚ ኢታ ምስ ጀነንኩላ ኣባዲት ትወጽእ ትኽእል ኢኺ ንዒ ውጽኢ ኢለያ። ኖ ኣይወጽእን እየ ከይድኒ ኢላኒ። ትወጽእ ምኻለት ግን እቲ ሕልና እውን ኣሎ። ክወጽእ ድየ ነዛ ደይትጠቅም ተሃሪመ? ደይጠቅም ኣይኮነን። ኣብዚ እንድሕር ተሃሪምካስ ተሃሪምካ ኢኻ። በቃ እዛ ሰብ እዚኣ ምስ ኣበየሀና መጨረሽትኡ እሳ ነቲ መድረኽ ናይ ባጽዕ እዩ ነይሩ። መናውራ ኢና ኣቲና ነርና ኣብኡ፣ ናይ ሮራ መንሳዕ ኣብዚ ኪኖ ደብረ ሲና እዩ። ሕጂ በቃ እዛ ቆልዓ እዚኣ ተኣብየና፣ እቲ ድውጋእ ኩሉ ከይዱ፣ እቲ ድስዋእ እውን ተቐቢሩ፣ ኣብ ከዝልቑ ምስ ተባሃልና፣ መናውራ ስለ ዝኾነ፣ ኣጥቂዕካ ንምምላስ ስለ ዝኾነ፣ ንዒ በሊ፣ ንዕና ኪዲ ተበልና ኣይክእልን እየ ኢላሃና። ምኽንያቱ እታ ቸስቲ እንዳተንከፈታ እያ ከይዳ። ምስ ኣበየህና ሰለስተ ሓደስቲ ነይሮም። ናህና ወዲ ጎበዛይ ደሓዞም ኩሎም ተማሃዱና ብጎቦ ጎቦ ድይቡ፣ ኣነ ንባዕለይ ደሓን ኣነ ሒዝዮም በዚ ጎቦ፣ በዚ ሸኻ፣ በዚ ሕፃ ሕፃ ክኸይድ እየ ኢለዮም። ብሕፃ ሕፃ ከይድና፣ ብሕፃ ሕፃ ምስ ከድና፣ እዛ ሰብ እዚኣ ኣነ ቅድሚት ሰኪምያ፣ እቲ ሓደ በቲ ሓደ ተሰኪምዋ። ምኽንያቱ በብክልተ ኮይንና ክንባራረ፣ ኣርባዕተ ኢና ነርና፣ ግን ክንባራረ ምእንቲ እየ ከምኡ ኣትየ። ከምኡ ጌርና እንዳኸድና፣ ክልተ ኣብዚ ሓንቲ ፈንጂ፣ ኣብዚ እታ ፈንጂ ሳብ መንጎ ኣላ፣ ክልተ ገረብ ካብዚ። ኣብ ክንዲ በታ ሓንቲ ድኸይድ ባዕለይ ንባዕለይ ንህይወተይ፣ በታ ገረብ ደላታ ከይደ። እዛ እግረይ ትርእይዋ ደለኹም፣ ስላዕ ኣቢልሃኒ ሽዑኡ። ኣብኣ ከለኹ ሽዑኡ፣ ሃለዋተይ ኣጥፊኣ ኣነ፣ ቅድም ከቢድ ብረት ይመሲልኒ ነይሩ። ነብዳብ ብብርቱዕ ስለ ዝኸይድ ዝነበረ፣ ከቢድ ብረት መሲልኒ ነይሩ። ከቢድ ብረት መሲልኒ ግን፣ ኣባዲ ትወርድልና ዲኺ ኢለያ። ኖ፣ ክወርደልኪ እየ። ተሃሪምኪ ክመስለኒ ትብለኒ። እቲ ስልዕ ኢሉ ሕጂ ናብ ዝገጹ ምስ ከድኩ፣ እዚ ኣብዚ ኢደይ እዚኣ ደላ ቁስሊ፣ ከምዚ ኢላ ኣብታ ጉድጓድ ከምዚ ኢላ ኮፍ ኢላ። ምስ ወረደለይ ነዛ ባሬላ ከምዚ ግብር ተበልኩዋ፣ እታ ሓንቲ እግሪ ድየላ፣ እታ ሓንቲ እግሪ ኸኣ ኩላ እዚኣ ተሰላሊዓ ኣብዚ መንቃዕቲ። ምንቅስቓስ ስእን። እዋይ፣ እዚኣ ደኣ ኣኺልዋ እንድዩ ኢለ ኣብኡ ከለኹ ድርብያ ኣቢለያ፣ እቲ ደም ብዝሕ ምስ ከደ፣ ሃለዋተይ ይጠፍእ። ኣምጺኦም ኣብታ ናይ ሕክምና ምስ ወሰዱኒ፣ ኣባዲት፣ እስኺ ብእግሪ ክትከዲ ኢኺ፣ ንሕና ግን ንብረት ክንስከማ ኢና። እሳ የእውያ እያ ረዲኣ እምበር፣ እቲ ኣሃዱ ብኔው ስለ ዝነበረ፣ ድርኤና ኣይምረኸብናን። እቶም ሓደስቲ ኸኣ፣ ሓደስቲ ብምዃን ስለ ዝኾኑ፣ ተመክሮ ይብሎምን፣ ስምባደ ሰንቢዶም፣ ናብቲ ኣሃዱ ገጾም ሃዲሞም። ኣይነገሩናን ግን። ብስምባደ ድኣክል። ካብኣ እዛ ቆልዓ ኮፍ ኢላ፣ ኣነ ኣብኣ ተደርብየ፣ ኡይ ምሰለት፣ ኢምዳድ ክሓልፉ ነይሮም፣ ኢምዳድ መጺኦም፣ መን እያ ተበልዋ፣ እዚ ኩሉ እዚ ሓመድ ተጸይቑ፣ ምልላይ ስኢኖምኒ፣ እምበር በቲ ባህልን ገለን ስለ ዝነበርና ኣብኡ ሽዑኡስ ኣብ ገለብ እዩ፣ ክፈልጡኒ ምኽኣሉ። ግን ኩሉ ሓመድ እዩ፣ ኣይክፈልጥዎን እዮም። እዋ፣ ምስቲ ድኻም ነይሩ። መን እያ እንተበልዋ፣ ኣብርሀት እያ ኢላቶም። እዋ፣ ምስ ኢሎም፣ እስኺ ብእግሪ ክትኸዲ፣ ነዛ ንብረት ግን ክንወስዳ ኢና ባሬላ ጌርና ኢሎም፣ ኣብታ ቀዳማይ ረድኤት ወስዱኒ፣ ሃለዋት ኣይፈልጥን፣ መርፍእ ወጊኦም ሽዑኡ፣ እዚ እግረይ ቁርባ ከሎ ጅንን ጅንን ኣቢሉ፣ ኣሸብር ድብልዎ እዩ ናይ በጠሎና። ኣብታ ናይ ኣፍሉቕ፣ መንጎ ኣፍሉቕ ኣላ ጎቦ፣ ኣብኣ ሓካይም ነይሮም። ኣብኣ ንኽበጽሕ ቀልጢፍኩም ትወስድዋ ተባሂሎም። ዋላ በዓል ወዲ ጎዛይ፣ እቲ ቆሪጭ ድብልዎ ከኣ ኣብዚ ኢቱ ተሃሪሙ፣ ሰብኣያ እዩ ነታ ተሰኪምያ ደለኹ። ሕጂ ብሰንካ ተሃሪማ ከኣ እየ ድበሃል ደለኹ፣ መዓት ወሪድዋ። እሳ ንዓኣ ተደይ ትስከምሲ ብኔው ምኸደት ኣይምተሃርመትን። እዚ ናይ ዕድል ጉዳይ እንድዩ፣ ግን ከምኡ እያ ትበሃል። ሕጂ ያላ ክተብጽሕዋ ኣለኩም። ካብቶም ደኺሞም ድሓደሩን ድወዓሉን ኣብቲ ኲናት ተሰኪሞምን እንዳኸዱ፣ ኣብቲ ናይቲ ሩባ ሓንቲ ገዛ ከምዚ ናይ ክፍልታት ንብላ ከምኡ ጸኒሓ። እዚኦም ደኺሞም፣ ነፋሪት ከኣ በዝቢጻቶም። ንዓይ ኣብታ ዳስ ናይታ ኣፍ ደገ ኣብኣ ገይሮምኒ፣ እሶም ጎቦ ኮን ኢሎም ግምስስ ምሰሉ ንቕጽ ኢሎም ኣብኡ ከለዉ ደቂሶም። ደቂሶም ጸሓይ ዓሪቡ። ቆልዑ ካብቲ ናይ ገለብ ቆልዑ እዮም፣ ማይ ኣብኡ ብጣዕሚ ንሕና ኣይምፈለጥናዮን ኣብዚ ዓዲ። ኣብኡ ግን ሰሜናዊ ሳሕል ናይ ብሓቂ እዞም ናይ ሳሕል ካብኡ ጀሚርኩም ትኩራት እዮም። ኣብ ብራሾ ኹን ኣብ ገለ ማይ ሽኮር ሒዞም እዮም ዝጸንሑ። ምኽንያቱ ድኾነ ውጉእ ጸኒሕዎም ሽኮር እዮም ደስትይዎ፣ ማይ ሽኮር እዮም ደስትይዎ፣ ማይ ንእንትን ከየስትዩ፣ ማይ ከይተስትዩ ስለ ድበሃሉ። እዞም ቆልዑ ቅልቅል ይብሉኒ፣ ማይ ኣለኩም ዶ ብሎም። ኣብ ምንታይ ከ ህራም ክብሉኒ፣ እግረይ ኢለዮም። በታ ናይ ብራሾ ብኣ ገይሮም ኣብዚኣ ኣይተይ ጥራይ ኣልኪፎምኒ። ኣብዚ ኣልኪፎምኒ፣ እቲ ቆርጭ ከይዱ ኣብቲ ሕክምና ተኸደ፣ ከምዛ መሰለት መጺኣትኩም ዶ ኣይመጽህናን ኢሎሞ። እሞ እዚኣ ወይ ተሰዊኣ ኣላ፣ ወይ ከኣ ገለ ኮይኖም ኣለዉ፣ ወይ ነፋሪት ሃሪማቶም ኣላ መሊሻ፣ ወይ ከኣ ተሰዊኣ ኣላ ማለት እዩ። ቀቢሮማ ተመሊሶም ኣለዉ ማለት እዩ። ኢሉ ወዲ ምልስ ተበለ፣ እዞም ቆልዑ ረኽቦም፣ በዚ እንታይ ርኢኹም? ውግእቲ ብዚ ኣላ። ንዖም ኣይረኣይዎምን። እቲ ገዛ ስለ ዝነበሩ፣ ውግእቲ ብዚ ኣላ ኢሎሞም። ኣብኣ መጺኦም ንዓይ ምርኽብ ኣብለኒ። ኣበለዉ ብለኒ። ድዒ ደቂሶም ህሉ ብሎ ሕጂ ኣነ። ማለትሲ ኣነ ንነብሰይ ክህሉ ኢለ ኣይሓሰብክዎን። ማዕረ እቲ ማህረምቲ እቲ ሲ፣ እዚ ካብዚ ብምሉኡ፣ እዚ ካብዚ ብምሉኡ ሲ ማህረምቲ ብርቱዕ ስለ ዝነበረ ክድሕን ወይ ከኣ ክህሉ ኢለ ኣይሓስብን። ንኸምዚ ኢለ ክዘንቱ ከለኹ ግን ናይ ብሓቂ ርሕስቲ ኣነ ካብቶም ካልኦት። ሕጂ ወዲ ኣብኣ ከለኹ ሽዕኡ ኪድ ተበልና ኣብታ ሕክምና፣ እሳቶም ወሪዶም ጸኒሖም፣ ካብታ ቦታ ንሂካኖ ወሪዶም ንባዕላቶም። ንዑናይ ኣብጽሕዋ ኢልዎም። ምስ ከምዚ ሕጂ እቲ ናይ ደቂ ኣንስትዮ ሓያል እዩ፣ ከቢድ እዩ። ብጣዕሚ ኸኣ ደቂ ኣንስትዮ ኤርትራ ኸኣ ሓያላት ኢና። ጨካናት ኢና፣ ሓያላት ኢና ኸኣ። ከም ሓቂ። ኣብዚ ንሕና ምናልባት ትም እንተለ ሰብ ኩሉ ነናቱ ታሪኽ ኣለዎ። ነናቱ ሕልና ኸኣ ኣለዎ። ምስ ከምዚ ሲ ከቢድ ነገር ኣለዎ። ሕጂ ምስ ከምዚ እቲ ማህረምቲ ኣብ ደቂ ኣንስትዮ ኣሎ፣ ኣብ ደቂ ተባዕትዮ ኣሎ። እቲ ካልኣይ ግን ናህና ግን ክዳን ተቐዲዳቶም እሶም ደቂሶም ከለዉ ደቂ ተባዕትዮ እንታይ ገበሩ እንዳልና ክንሰፊ ንውዕል። ለይቲ ምስኦም ድፋዕ ከናለ ክንኩዕት ንሓድር። ንግሆ መጺና ካብ እሳቶም ክትስኡ ባዕልና ንጋግር። ናይ ነገር ናይ ኣደን ናይ ጓል ኣንስተይትን ሓደ እዩ። ኣደን ደቃ ወፊራ ውዒላ ሓውያ ትኣጉደሎም። ምስኦም ውዒላ ከላ ኣብኣ ኸኣ ልክዕ ከምኣ እያ። እሶም ደኺሞም ጉዕዞ ሙሉእ መዓልቲ ውዒልኩም፣ በቃ እሶም ከዕርፉ ከለዉ፣ እስኻ ሽዑ ደገንገን ትብል ድስቲ ተልዕል። ስለምንታይ? እታ ናይ ኣደ ስለ ዘይትተርፍ። ናይ ኣደ ሓያል እያ። ደቂ ኣንስትዮ ደብለና ኸኣ ኣዴታትና ምስ ወለዳና ጥራይ ኢና ደቂ ኣንስትዮ ኮይና። ናይ ብሓቂ። የቐንየለይ። ሕራይ ኣብርሀት፣ ብጣዕሚ ጥዑም ዕላልኪ። ተመንከ መጺኩ ዶ ነይሩ ሓቀይ? ነዘን ክልተ ሰለፍኪ ለመም ኢሉ ሓሊፉ ተኾንኩ ኡይ ዘይበልኪ። ናይ ተመን ኣብዚ ናይ ሓልሓል እዩ። ኣብ ሓልሓል ኮፍ ኢልና ከለና ምሸት እዩ። ከምዚ ኣብ ኣጋ ምዕራብ እዩ። ሕጂ ሓለዋ ቀጽላ ኣምሲና ኩላህና ኮፍ ኢልና ኣምሲና። ብድሕሪኡ ሽዕኡ እታ ኣልጋነሽ ሽማ ምሳና ዝነበረት እሞ ኣነስ ካልኣይ ዋርድያ ክወጽእ እየ እሞ ክድቅስ እየ። ኣነ ቀዳማይ ዋርድያ ሕሸኒ ኢለዮም። ቀዳማይ ዋርድያ ክወጽእ ኢለ ኮፍ ኢለ ኣብታ ዝባን። ድፋዕ ሕጂ ካብቲ ጸላኢን ናህናን ርሑቕ እዩ። ሩባ ኣሎ ግን። ወርሒ ከኣ ቆሎ ትመስል። ኩሉ ግዜ ዋላ ንምስል ኢና። እዚኣስ ተትጓዓዘላ ትብል ኢኻ ንወርሒ። ሕጂ ቆሎ ትመስል ስለ ዝነበረት በቲ ትሕተይ ነይሮም። ጠዓመ ሽሙ ነይሩ፣ ጆን ሽሙ ነይሩ፣ ኣብኡ ኮፍ ኢሎም ነይሮም ምሳይ። እቶም ምሳና ጉጅለና። ሕጂ ኮፍ ኢለ፣ ኣነ ስቕ ኢለ ጠጢሐ ከምዚኣ ኢለ ኮፍ ኢለ፣ ከምዚ እየ ገይረዮ። እዚ ሕጂ ሓጺር ስረ ገይረ። እዚ ከኣኒ ኣብኡ ከሎ እዩ ደሎ። ይልፍልፍ፣ ይልፍልፍ፣ ስቕ ኢለ ምስኦም እዛረብ። ምኽንያቱ ርሑቕ ስለ ዝኾነ፣ ጸላኢ ክሰምዓንን ገለን ኣይትብልን ኢኻ፣ እንድሕር ርሑቕ ኮይኑ። እቲ ጎቦ ካብ ጎቦ ናብ ጎቦ ይስግር፣ ሩባ ኣሎ ኣብ ትሕቴኻ። ካልኣይ ነገር እንታይ ተኣማምነት ነይሩ? ወርሒ ነይራ። ጸላኢ ከይመጸኒ ገለ ኣይትብልን ኢኻ። ብንየው ከሎ ኢኻ ክትሪኦ። ሕጂ ንዕልል፣ ንዕልል ምስ ነበርና፣ ኣነ ሕጂ ከምዚ ኢለ ምስ ነበርኩ፣ በዚ መጺኡ በቲ እምና ወጺኡ፣ ኣናጹ መዓት ኣናጹ እየን እቲ ድፋዕ፣ በዚ ወጺኡ ሕጂ ከምዚ ኢሉ፣ ኣብዚ ልግብ ምሰለ፣ ዝሕልሕል ምሰለኒ ከምዚ ኢለ ጠሚተዮ። ነዛ ኢደይ ጥርንፍ ኣቢለ፣ እታ ዘረባ ኣቋሪጸያ ትም ኢለ። እሳቶም ሕጂ እንታይ መሲልዎም? ከምዚ ድምጺ ሰሚዐስ፣ ጽን ድብል ዘለኹ፣ ከምኡ እዩ ጥዒምዎም። ናይ ነብሰይ ኣይበሉን። ጥራይ ድምጺ ሰሚዓ ኣላ ኢሎምሲ ከምዚ ኢሎም ጥራይ ይጥምቱኒ። እዚ ከምዚኣ ኢሉ ከይዱ፣ ብሓጺሩስ ካብዛ ምርኩሰይ ቁሩብ እዩ ተረጎደ እምበር ልክዕ ክንዳይ ዝኸውን። ከምዚኣ ኢሉ ወሪዱ ስቕ ኢሉ ከምዚኣ ኢሉ ስጋዕ እሱ ድሓልፍ ከምዚኣ ኢለ ዝሑል ምዃኑ ኣይፈልጦን እየ ከትከት እዩ ድብል። ከምዚኣ ኢለ ስቕ ኢለ ትም ኢለ ርእየዮ። ትም ኢለ ምስ ረኣኹ ሕጂ ኣብቲ ከምቲ ጉድጓድ ጸኒሓቶ ናይታ እምኒ ኣብኡ ስጋዕ ድኣቱ ካባይ ስጋብ ድፍለ ኣይተዛረብክዎምኒ። ድሓር ፍልይ ምስ በለ ኣብቲ ከምቲ ምስ በጽሐ፣ "እታ ደኣ ትም ተልኩ ትም ትብሉ?" ኢለዮም። "ዋ፣ እንታይ ኮንኪ ደኣ ኢኺ?" ኢሎምኒ። "ዋ፣ ዳይ መጺኡ ጸኒሑኒ?" እብሎም። "ዋ፣ እንታይ ኮንኪ ጸኒሕኪ? ሓደ ጸላኢ መጺኡኒ ጸኒሑ።" "በየን?" ኢለኒ ሕጂ እቲ ጠዓመ። "ዋ፣ በየን፣ እንታይ በየን ትደልዩ ኣለኹም? ብሩባ መጺኡኒ ክብለኩም? ኣብዛ ድፋዕኩም ኣትዩ ኣሎ።" "ዋ፣ እንታይ ድዩ?" ይብለኒ ሕጂ ጆን። "ዋ፣ ተመን ኣበይ ጸኒሑ?" "ከምዚኣ ኢሉስ በዚኣ ገይሩ ንህልካ ኣብዚኣ ኣትዩ ኣሎ።" "ሓሲኺ?" ኢሎምኒ ሕጂ ንዓይ። "ተመን እንዳ ሓለፈክሲ ከመይ ጌርኪ ስቕ ትብሊ ዓቕሊ ትገብሪ? ሓሲኺ?" ክብሉኒ። ሕራይ ዋ ሓስየ ኢለ ስቕ እብል። እዚኦም ቀትሪ ድፋዕ ምስ ወጹ ዋርድያ ኣናጹ ደልዩ ኣብቲ ውሽጢ እቲ ጆኒ እቲ ሓደ ከኣ ነይርዎ ካልኣይ ሓድሽ እኸዱ። ምስ ከዱ ሕጂ በቃ ምጽእ ኢሉ ከምዚኣ ኢሉስ ኣብኡ ከሎ እተን ኣናጹስ ወሪደን ኣብኡ ገጸን ኣብቲ ምድሪ። እቲ ጆን ሕጂ ተመን ኣይፈቱን እዩ። ምጽእ ኢለን ኣብቲ ምድሪ ዘብዘብ ኢለንስ ናብቲ ከናለ ገጸን ከይደን። ተመን ሆየ ምጽእ ኢሉ ድርግም ኢልዎም ኣብኡ። ድርግም ምስ በሎም ሕጂ ኦይ ኢሉ እቲ ጆን ንድዮም ገጹ ሃዲሙ። ገዲፍዎ ሃዲሙ ከይዱ። ኣይፈቱን እዩ። ዋላ ሙት ኣምጺእካሉ እዩ ድሃድም። ምስ ሃደመ ሕጂ እቲ ሓደ ዋ፣ እንቀትሎ ኣለና እንዳለ ደድሕሪ እተን ኣናጹ እዩ ድኸይድ እሱ። መጨረሽትኡ ግን ኣብታ ከናለ ምስ በጽሐ ብእምኒ ገይሮም ቀቲሎሞ። ሕጂ ሲ ኣነ ሓሳዊት ተባሂለ ነይረ፣ ብግብሪ ግን ባዕሎም ረኺቦሞ። ሕጂ ሲ ምስ ጸላኢ ጥራይ ኣይኮንካን ትዋጋእ ነይርካ፣ ምስ ተመነ ዕንቅርቢት፣ ምስ ከምኡ እዩ። ሕጂስ ገልስ ሓያል እዩ። እንታይ ኮንኪ ትጅምር መሰበለ ዝሕልሕል ምስ በለክሲ ሰንቢትኪ ዘይሓደምኪ ወይ ፈፂኪዮ ክስታይ ዘይገበርኪ? ኣነ ንነብሰይ ኣይሓሰብኩላን ሓቂ ዘረባ። ከይነኽሰኒ ንዓይ ኢለ ኣይኮንኩን። እንተ ደርብየ ግን ከም ንጠቕለለኒ እውን ኣይተረዳእንን። እንተ ደርብየ ግን ናብኦም ክድርብዮም እየ። ንዕኦም እዩ ሃንደበት ክወድቆም፣ ንዕኦም ከዓ ሓደ ነገር ከዕልበሎም እዩ። ወይ ክነኽሶም እዩ፣ ወይ ገለ ክገብሮም ኢለስ ሓቂ ዘረባ ናቶም ጥራይ ሓልየት ኣትይኒ። ናይ ነብሰይሲ ከምዚ ገይረ ተደርብየስ ዝድርበ ጥራይ ይመስለኒ። እምበር ንነብሰይ ከይነኽሰኒ ገለ ኣይኮንኩን። ኣነስ እንድሕር ከምዚ ግብር ኣቢለስ ምኸደ ዝበሃል ሓሳብ ነይርኒ። ግን ነቶም ኣብኣ ዘለዉ ከዓ ናብኦም እዩ ክወርድ፣ ሃንደበት ክሃድም ክብል ኣብ ምንታይ ይኣቱ? ኣብ ምንካስ ይኣቱ። ሕጂ ኩሉ ግዜ ከይተንከፍካ ኢኻ ስለ ዘይትንከፍ ብኸማይ እየ ፀቒጠ ኣስቂጠ። ስለ ዝሓለፈ ንኽትኣምኖ ቁሩብ ክስታይ ገብረካ እምበር ተመን ከምዚ ኢሉ ሰጊሩካ ክሓልፍሲ ክትሓስቦ ከለኻ ቀላል ኣይኮነትን። ብጣዕሚ። ሕራይ፣ ኣብርሀት ዘርኣይ ብጣዕሚ ነመስግነኪ። ካልእ ክትብልዮ ትደሊ እንተሎ ዕድል ክህበኪ ብወገነይ ወዲአ ኣለኹ። ካልእ ንዓኺ ብዝያዳ ኣመስግነካ ኣነ። ብፍላይ ምፍታሽ ናይ ደቂ ኣንስትዮ ምጉያይኪ። ኣነ ናይ ብደቂ ምሓረ ክሪአን ቀኒየ። ብጣዕሚ ሓያላት ተጋደልቲ። ናህናሲ ሓፂር ሓፂር እዩ። ስለምንታይ ናህና ሓፂር? ቋሚ ናህና ድፋዕ። ብዙሕ ኣይንቀሳቐስን ኢና ነርና 96። ካብ በዓል ደንበ ቤት ንሳልሳይ ግንባር ኣቲና፣ ካብ ሳልሳይ ግንባር ከዓ ንሓልሓል መፂና፣ ካብ ሓልሓል ዳግማይ ማርሳ ተኽላይ ኣጥቂዕና ኢና ተመሊስናዮ። ኣብዛ ሮና ምንሳዕ ከዓ መሊስና መፂና። ካልእ ግን እዚ ኩሉ እንዳ 70፣ 85፣ እንዳ በዓል 61 ዳርጋ ተንቀሳቐሲ ሃዱ እዩ። ብጣዕሚ ከም ትርኾ ነበራ። ካልእ ከማን ኣለዋ ኣብ ውሽጢ እየ ድብል ኣነ። ምክንያቱ ብዙሕ እዩ ነይሩ። ብዙሕ ክትርኻ ክእላ እየን። ናይ ብሓቂ ኣሐጒስኒ ከማን ሽዑ። ብፍላይ እታ እምኒ ኣኪባ ንዑ ብእምኒ ንህረሞም ጸላኢ ትብልሲ ኣደኒቓሃኒ እያ። ደቂ ኣንስትዮ ማዕረ ክንደይ ቃለሳ፣ ማዕረ ክንደይ ከወያ ነይረን፣ ማዕረ ክንደይ ከ ኣብ ከምኡ በጽሓ ነይረን። ሓደ ጸላኢ ሲ ኣጥቂዕካ እምኒ ጌርካ፣ እምኒ ጌርና ንዑ ጥራይ ጥይት ኣይንወድእ፣ እምኒ ጌርና ጥራይ ንህረሞም ከዝልቓ እየን ክትብል ኮላ ሲ እዚ ዓብ ሓሳብ እዩ። ልዕሊ መራሕቲ ኮይነን እየን ድመርሓ ነይረን። ሰብ እዮ። ኣነ ሕጂ ብፍላይ ዘን ደቂ ኣንስትዮ ኣብ ገዛ ኮይና ደይኮና ንዕበጥ፣ ካልእ ታሪክ ኣለና፣ ካልእ ስራሕ ኣለና። መን ወለ ፈጠረና እዩ ደቂ ኣንስትዮ? ኣነ ንደቂ ተባዕትዮ ነፂገ ኣይኮንኩን። ደቂ ተባዕትዮ ዝገብርዎ እውን ብዙሕ እዩ። ግን እተን ደቂ ኣንስትዮ ትሕቲ ናይ ወዲ ተባዕታይ ደይኮና ክኸዳ፣ ልዕሊ ወዲ ተባዕታይ ክኸዳ እውን ብልጫ ኣለና ኣነ። ሕጂ ምስ ከምዚ ሲ ኣይትሕመቓ፣ ኣይትሕመቓ እየ ድብል። ማናኻ ይቐንየልና፣ ሳይዳኻ ኩሉ ግዜ ትሰስነልና። ሕራይ የቐንየለይ፣ የቐንየለይ፣ የቐንየለይ። ኣብዚ ከባቢ ሓያለይ ታሪክ ዘለወን ክህልዋ እንድየን ወድብዋ ዳግማይ ዘይንምለሰሉ ምኽንያት የለን። ነዚ ሓውና ናይ መወዳእታ ዕድል ክህብ፣ ክንሰናበት። ኣብቲ ግዜ እቲ እንድሕሪ ኩላህና ንዝክር ነርና ኮይንና፣ ሱዳን መስመር ናይ ህዝባዊ ግንባር ዓጽያትሉ ዝነበረት መስመር እዩ ወይ ግዜ እዩ። ክዳን ኣይነበረን ኣብቲ ግዜ እቲ፣ ኮስቱም ኣይነበረን፣ ስረ ኣይነበረን። ስረ ስለ ዘይነበረ ካብ ማሕበር ረድኤት ኢራ ከይዶም እዞም ኮሚሽነራት ናይ ጋንታ፣ ኮሚሽነራት ናይ ሓይሊ ዝበሃሉ ኣብቲ እዋንቲ ከይዶም ክዳውንቲ የምጹ እሞ እዚአን በዓል ኣብርሀት ቀዲደን ንኮስቱሞ ዝደሊ ኮስቱሞ ገብራሉ፣ ንስረ እግቦ እዩ ዝተባህለ ድማ ስረ እንዳገበራ ንሰባት ዘጋደላን ዘዕጠቓን ኣብ ናይ ሓርነትን ኣብ ናጽነትን ዘብጽሓ ምዃነን ከይጠቐሰታ ሓሊፋ። ሽዑ ክዳን ዝበሃል ኣይነበረን፣ ሳእኒ ዝበሃል ኣይነበረን። ሕጂ ደቂ ኣንስትዮ ኤርትራ ኩሉ ግዜ ዕጥቂ እየን፣ ሞራል እየን ከኣ ናይ ብሓቂ። ንኸይትቁምል ካብታ ዝተዋህባ ሳሙና ቁርጽ ኣቢለን ኪድ ተሓጺብካ ምጻእ። እስከ ሎሚ ሩባ ክወርድ እየ እሞ ጀሪካን ኣልዒልካ ምሳይ ውረድ እሞ እተን ክዳውንትኻ ልቕልቕ ኣቢለ ክሓጽበልካ እየ፣ ጽርይ ከብለካ ብለካ። እሞ ሽዑ ጨጉርኻ ብመስደድ ናይ ጭብ ዝበሃል ኣሎ ሰዲደን ከም ትዓጥቕን ከም ትጋደልን ንውድብ ህዝባዊ ግንባር ከም ዘይትኽሕድን ገብረኻ ማለት እዩ። ስለዚ ከምዚ ዓይነት ታሪክ ሕጂ ብርሀት እዚ ንሪኣ ዘለና፣ ቅርጺ ኣለዋ። ኣብቲ ግዜ እቲ ግን ኤም14ን ናቶን ዘይዓጠቕኩ ተባሂላ ካብተን ዝቕጻዓ ዝነበረ ሓንቲ እያ። ነቲ ኤም14 ዝበሃል ብረት ኣነ ዝበለ መድፋዕ ጎበዝ ዘየልዕሎ ማለት እዩ። ሒዛ ዓጢቓ ትኸይድ ዝነበረት ኣብቲ እዋን እቲ ማለት እዩ። ምስ ኣስዕብ ኣቢለ እዛ ኤርትራ ዝበለታ ዓንተ ወይ ኣነ ናይ መጀመርያ ዝሳተፈሉ ዝነበርኩ ውግእ እዩ፣ ሰሜናዊ ምብራቕ ሳሕል። ኮሎኔል ግርማ ተሰማ ዝተማረኸሉ እዋን እዩ። መጀመርያ ድፋዕ ኣፍሪስና፣ ምስ ቀዳማይ ድፋዕ ከም ዝፈሸለ፣ ብዙሕ ጸገማት ከም ዘምጻልናን ኩላህና ርዱእ ይመስለኒ። ኣብቲ ካልኣይ መጥቃዕቲ ብርጌድ 4 በጦሎን 3 ኢና ተሳቲፍና። ካብቶም ኣጓብዝ ኣነ ዝበሉ እንዳዘለለት ትኸይድ ዝነበረት እያ። ሽዑ ነቲ መጥቃዕቲ ምስ ጀመርናዮ፣ ጎላጉል ጥሒስና፣ ማይ ጽምኢ ኣሎ፣ ድኻም ኣሎ፣ ምድረ በዳ እዩ ኩሉ። እቲ ጋንታ ወይ እቲ ሓይሊ ዓሪዱ ብሓደ መስመር ምስ መጸ፣ ካብ ጫፍ ናብ ጫፍ ብራሾታት ማይ ሒዛ ዝዕድላ ዝነበራ እየን እዚአን ማለት እዩ። ደኺምና ኣይበላን። ካልኦት ኣለዉ እውን ኢለን ንነብሰን ታሽሙ ይገበራን። ስለዚ ካብ ጫፍ ናብ ጫፍ እንዳንበልበላ ትጓዓዝ ነይራ ኣብቲ ግዜ እቲ ማለት እዩ። ስለዚ እታ ጎልጎል ኣጎት ወዲእና ናብ ኣጎት ክንጽጋዕ ከለና ዝተሰውአት ክብርቲ ተጋዳሊት ግን ሓደ ክብል ብዛዕባኣ፣ ሽም ናታ ናይ ጥምቀታ ኢትዮጵያ እዩ ሽሙ፣ ግን ኤርትራ ኢኺ እስኺ፣ ኢትዮጵያ ዝበሃል ከይተስምዕኒ ኢልዋ እቲ ግዜ እቲ ዝነበረ መራሕ ሓይሊ ኤርትራ ተሰምያ። ቆልዓ እያ ከም ዕድመ። ቁምጣ ስረ እየን ዝገብራ ኩለን። ክንግስግስ ኮለና ኣብታ ናይ ወጋሕታ ብርጌድ 44 ብየማን ነይሮም። እንዳገፍሐ እንዳገፍሐ ስለ ዝኸደ፣ ምኽንያቱ ጎላጉል ስለ ዝኾነ፣ መጥመሪ ስለ ዘይብሉ፣ ንሕና እውን ከም ሰብና ናይ ግድን ክንዝርጋሕ ስለ ዝነበረና እንዳዘርጋሕና ኮለና ምስ ካልኣያ፣ ሕጂ ሽሙ ረሲዐ ኣለኹ፣ እቲ ቆልዓ ሓድሽ እዩ ምሳና ተመዲቡ፣ ንክልቲኦም ኣርበጂ ሙሉእ ብሙሉእ ነዛ ኤርትራ ንብላ ዘለና ቆልዓ ሙሉእ ብሙሉእ ኣብ ነብሳ ዓሊባ እታ ኣርበጂ ማለት እዩ። ኣካላታ ተቆራሪጹ። ክልተ እግራ ኣይነበረን፣ ሓንቲ ኢዳ ኣይነበረትን። ሓንቲ ኢዳ ጥራይ እታ ከም ህይወት ካብዚ ተቆሪጻ ካብ ፍርቂ መዓንጣ ጠጠው ኢላ ነይራ። እስዋእ ኣለኹ ይበለትን። ስምዑ ኢላሃና። ናጽነት ኤርትራ ይንዋሕ ሕጸር ግዜ ሓንቲ መዓልቲ ክትመጽእ እያ። ምንድልሃቕ እያ ትብሎ እሳ፣ እዚ ምህዳም ወይ ድማ ምኽዳዕ ምንድልሃቕ ክህሉ የብሉን። ብጽንዓትን ብሓቦን መኪትኩም ንህዝቢ ኤርትራ ናጽነቱ ተጓናጽፉሉ እዋን ክመጽእ እዩ። ስለዚ ክሳብዛ መዓልቲ እዚኣ ግን ሓቦን ጽንዓትን ክትገብሩ ክትክእሉ ኣለኩም ኢልሃና። ዓወት ንሓፋሽ ኢላ። ኣብቲ ዓወት ንሓፋሽ ምስ በለት ግን እታ ትንፋስ ኣይጸንሐትን፣ ተሰዊኣ ማለት እዩ። ኣነ ሽዑ ብዕድመ ንእስ ዝበልኩ ነይረ። እታ መቃብር ከይርእያ በዓል ተስፋ ሕርያት፣ በዓል ወዲ ቀሺ ዝበሃሉ መራሕታ ጋንታ፣ መራሕታ መሳርዕ ነይሮም። ተኣለ ኢሎም ንሕጂ ንዓይ። ሕጂ ኣጋጣሚ ኣብርሀት ብጸጋምና እያ መስለኒ፣ ከምቲ ከይነ ዝቆርጾ ሕጂ ብየማን ክትሓልፍ ኮላ ኣብኡ ኣብቲ ኣጋጣሚ ትሪኣ እሞ ጽቡቕ ጌርኩም በሎ ቅበርዋ ተባሂሉ ኣብቲ መቃብር ዝክረ ሰማእታት ጌርና ኩላህና ካብኡ ሓሊፍና። ካብኡ ሓሊፉ በዓል ኣብርሀት ሽዑ ባዴላታት ነይሩ፣ እዘን ንኣሽቱ ባዴላ ናይ ዕጥቂ ዝበሃላ ባዴላታት ነይረን። ሰለስተ ኣርባዕተ ባዴላ ሒዘን መፅየን። ሽዑ ባዕልኻ ኢኻ ድፋዕካ ትሰርሕ። ጎልጎል ክራይ ንኣጎት ጥሒስና ጎልጎል ክራይ ምስ ኣተና ኮሎኔል ግርማ ተሰማ ኣብ ከባቢኹም ኣሎ ተባሂሉ። ኣበየናይ ቦታ፣ ኣበየናይ ማእዝን ግን ታሽሙ ዘብል ኣይነበረን ማለት እዩ። ስለዚ ኣብታ እዋን እቲኣ እሱ ኣብ ከባቢና ከም ዝነበረ፣ ጸረ ነፈርቲ ረሽራሽ ምሳና ነይራ፣ ቁሩብ ብጸጋምና ኣብ ማእኸልና እውን ነይራ። ሽዑ ኣብቲ ተኸትብሎ ኩላህና ኣብቲ ድፋዕ በታ ንእሽተይ ባዴላ ጌርና መምዕቆቢ ኢና ሰሪሕና። ብናይ 100 ኢና ንብሎ እዚ ናይ ታሽሙ ካብ ውሽጢ ባሕሪ ነታ ጸረ ነፈርቲ ምሳና ዝነበረት ሙሉእ ብሙሉእ እቲ ቡምባ ይዓልባ እሞ ትቃጸል። እቲ ረሽራሽ ኣብ ውሽጢ ዝነበረ ፋሕፋሕ ምስ በለ፣ ፋሕፋሕ ከይንብል ተጠንቀቑ፣ ፋሕፋሕ ከይንብል ኣንፈትና ከይነጥፍእ ኢላ ነቲ ኣሃዱ እናጠመረት ትኸይድ ዝነበረት ሓንቲ እዛ ብርሀት እያ ማለት እዩ። እዛ ምሳና ዘላ ሕጂ። እንተ ደኣ ሓንሳብ ተበቲንካ፣ ምድረ በዳ ስለ ዝኾነ፣ ጎላጉል ስለ ዝኾነ፣ ኣንፈት ንኸይጠፍእ፣ ጥርናፌና ንኸይነጥፍእ ማለት እዩ። በዓል ተስፋ ሓርያት ገለ ዝበሃሉ ኩሎም እቶም ሰባት ድማ የማን ጸጋም ካብቲ ተኹሲ ወጊኖም፣ እቶም ኣርባዕተ ብታ ረሽራሽ ዝነበሩ ሰባት ብምልኦም ኣብኣ ሓሪሮም ማለት እዩ። ንጽብሒቱ ንግሆ በታ ብርጌድ 44 ትበሃል ዝነበረት ኮሎኔል ግርማ ተሰማ ኣብታ ቅድሜና ተማሪኹ ብኣካል ምስ ኣብርሀት ሽዑ ዝገጠመና እዩ ማለት እዩ። ስለዚ እዚ ጉዳያት እዚ ሕጂ ብዛዕባ ነብስኻ ክትዛረብ ቁሩብ ክብድ ስለ ዝብላ ኣይገለጸታን እምበር፣ እቶም ቆልዑት ማይ ደሶ ኢላ እታ ማይ ኣብታ ብራሾ ድሃብዋ ሽዑ ፈንቅል እዩ ዝካየድ ነይሩ። ስርሒት ፈንቅል እንዳተኻየደ ከሎ ፍርቂ ናይቲ ኣሃዱ ኣብ ስርሒት ፈንቅል ይሳተፍ ነይሩ። ፍርቂ ናይቲ ኣሃዱ ድማ መናውራ ክገብር ኣብ ሮራ መንሳዕ ኣከባቢ ብምሉኡ እዚ ናይ በዓል ሕጂ ንግደት ንኸደሉ መን እዩ እዚ ዓቢ ቤተክርስትያን፣ ደብረ ሲና ናብኡ ገጹ መታን ክሽብሸብ፣ ናብኡ ገጹ መታን ክጽጋዕ ተባሂሉ መጥቃዕትታት ገይሮም። ሕጂ እዚ ወዲ ጎበዛይ ክትብሎ ዝጸንሐት፣ ወዲ ጎበዛይ ምናልባት ማና እኳ ትፈልጥዮ ትኾኒ፣ ጀሜትራ እዩ። ኣብ ከባቢኹም ነይሩ፣ ብዚ እንዳ መን ሽሙ፣ ሕጂ እኳ ንኣሜሪካ ከይዱ ኣሎ። ብዝኾነ ኣብቲ መስርሕ ሽዕኡ ምስ ተሃርመት ኣብታ ኣፍሉቕ ትበሃል፣ ክልተ ቀራና እያ እታ ኣፍሉቕ፣ ኣብኣ እያ ነይራ እታ ሕክምና፣ ካብኣ ኣንጠልጢሎም ኣሰውረድዋ። ብዝሒ ደብዳብን ናይ ነፈርቲ ኲናትን ሚግ 21፣ እዘን ሰሰጉ ኢና ንብለን ነርና ሽዑ፣ እዘን ሕጂ ሆሊኮፕተር ንብለን ዘለና፣ ነቲ ሰብ ምንቅስቓስ ከሊኦኖ። ምንቅስቓስ ምስ ከልኦ፣ ደርብዩኒ ትብሎም ነይራ ሽዑ። ደርብዩኒ፣ ደርቢኹምንስ ነብስኹም ኣውጽኡ። ኣነ ሕጂ ኮይንኒ እዩ እያ ትብል ነይራ እዚኣ ማለት እዩ። ከምዚ ሕጂ ትንፋስ ሰኺዓ፣ ከምዚ ገይራ፣ ኣብዚ ህይወት እዚ ክትመጽእ፣ መን ሓስቦ ኸውን? እንዴ፣ እግዚኣብሄር ፈቒድዎ ብኸምዚ ኢላ። ሕጂ ብታሕቲ ምስ ኣውረድዋ ግን፣ እቶም ሰባት በቲ ዝነበረ ኲናትን በቲ ዝነበረ ድኻምን በተን ነፈርቲ ከኣ ስለ ዝተሸበቡ ኣላግስ ኣቢሎም፣ ቀም ኣቢሎም፣ ብኡ ገይሮም ክርትም ኢሎም። እዚ ሰብ ትብሎ ዝጸንሐት ደልዩ ደልዩ ግን ኣጋጣሚ ክረኽባ ክኢሉ ማለት እዩ። በዚኣ ህይወታ ተድሕን ኣብርሀት። ስለዚ ከምዚ ዝኣመሰለ ታሪኽ እያ ሓሊፋ። ሕጂ ምናልባት እግራ ተሰሊዑ፣ እቲ ሓደ እውን ከምኡ፣ ኣብቲ ከብዳ እውን ክህሉ ብዙሕ ነገራት። ሕጂ ብርሀት ኣደ ሓደ ቆልዓ እያ። ስለምንታይ ንዝብል ሕቶ፣ ነዚ ጸገም እዚ ተሰኪምካ ካልእ ውላድ፣ ካልእ ክትደራርብ ኣይትኽእልን። ምኽንያቱ ጸገም ናይ ሰውራ ዘበለ እቲ ዝኸበደ ረቋሒ ስለ ዝነበረ ማለት እዩ። ሕጂ ዘይወልዳ ኮይነን ዘይኮናስ፣ ብሰንኪ እቲ ዝነበረ ናይ ሰውራ ጉዕዞ ካብ ውላድ ዝተሰናኸላ። ሕጂ ግን እግዚኣብሄር ሂብዋ ሓደ 2000 ኮይኑላ፣ ሓደ ውላድ ገይራ ኣላ ማለት እዩ። እዚ የቐንየለይ። እንሀት ብተመን ከይተረፈ ተፈቲና፣ ወዳ እውን ወሊዱ ኣሎ ሓቀይ። እሞ ናይ ሎሚ መደብ ሳይዳ ኣብዚኣ ኣጠቓሊልና ኣለና። ካሊእ ግዜ ከምኡ ተመሳሳሊ ታሪኽ ዘለወን ደቂ ኣንስትዮ እንተ ደኣ ወዲብኩም ዘይንምለሰሉ ምኽንያት የለን። ንሎሚ ዝገበርኩሞ ምትሕብባር ብጣዕሚ ነመስግነኩም። የቐንየልና። የቐንየልና።